ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ እታ ንገማግም ባሕሪ የመን፣ ኤርትራን ሱዳንን ክሳብ ስዑዲ ዓረብ እውን ክትብክል ትኽእል እያ ትበሃል ዘላ መርከብ ብዝምልከት ወፂኡ ዘሎ ጸብጻብ፣ ህወሓት ግዝያዊ ምምሕዳር ክልል ትግራይ ዝወሰዶ ስጉምታት ምልዓልን ምሽያምን ሰበ ስልጣን ብዝምልከት ሂብዎ ዘሎ ግብረ መልሲ፣ ኣምባሳደር ኣሜሪካ ኣብ ኢትዮጵያ ምስ ሰበ ስልጣን ትግራይ ንምርኻብ መቐለ ምእታው፣ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ኣብ ሞሮኮ ዝገብሮ ዘሎ ዑደትን ሩስያ ኣብ ልዕሊ ዩክሬን ገይራቶ ዘላ ሓድሽ ማዕበላዊ ደብዳብን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። እታ ብዕለት 21 ናይዚ ሒዝናዮ ዘለና ወርሒ ብዕጡቓት ሑቲ ኣብ ቀይሕ ባሕሪ ዝተሃርመት ኤምቪ ስዩንየን እትበሃል ብግሪኻዊ ትካል ደልታ እትውነን መርከብ ክሳብ ሕጂ ትቃጸል ከም ዘላን ካብ መትና ድማ ትኪ ይወፅእ ምህላውን ኣብቲ ከባቢ ንሓለዋ ገማግም ቀይሕ ባሕሪ ዝተዋፈረ ናይ ሕብረት ኤውሮጳ ልፍንታዊ ሓይሊ ከም ዝሓበረ ማዕከን ዜና ሮይተርስ ጽሒፉ። ማዕከን ዜና ሮይተርስ ዘርጊሕዎ ኣብ ዘሎ ሓበሬታ፣ እታ መርከብ ኣብዚ እዋን ኣስታት 150,000 ቶን ዝበጽሕ ዘይተጻረየ ነዳዲ ኣብ መትና ከም ዘሎ፣ ክሳብ ሕጂ ከኣ ካብታ ዝተሃርመትላ ዕለት ጀሚሩ ኣብቲ ላዕለዋይ ክፋላ ሓዊ ቃልቃል እንዳበለ ከም ዝረአ፣ ትኪ እውን ይወፅእ ምህላው፣ ግን ከኣ ክሳብ ሕጂ ዝኾነ ላሕኹ ናይ ነዳዲ ከም ዘየጋጠመ ዘሎ እዩ እዚ ማዕከን ገሊጹ። ሓደ ሱዳን ዎር ሞኒተር ዝተባህለ መርበብ ሓበሬታ ዕጡቕ ጉጅለ ሑቲ ዝዘርግሖ መጥቃዕቲ ናይዛ መርከብ ዘርኢ ቪድዮ ኣሰንዩ ዘርጊሕዎ ኣብ ዘሎ ነዊሕ ጸብጻብ፣ እዛ መርከብ ኣብዚ እዋን ካብ ገማግም ባሕሪ ኤርትራ 65 ኪሎ ሜተር ርሒቓ ኣላ ድሕሪ ምባል፣ ከምቲ ብ1989 ከባቢ 2100 ዝበጽሕ ገማግም ባሕሪ ብከላ ዘስዓበ ነዳዲ ዝኸዓወት ኤክሶን ቫልዴዝ እትበሃል መርከብ ከየጋጥማ ድማ ተሰጊኡ ከም ዘሎን፣ እዚ ድማ ንባሕሪ ሱዳን፣ ኤርትራን የመንን ከቢድ ከባቢያዊ ሓደጋ ዘስዕብ ክኸውን ከም ዝኽእል ጸብጺቡ። እዛ ካብ ገማግም ባሕሪ ኤርትራ 65 ኪሎ ሜተር ርሒቓ ዘላ፣ እንድሕር ዝኾነ ምልሓኹ ነዳዲ ኣጋጢሙ፣ ንገማግም ባሕሪ ኤርትራ፣ የመን፣ ሱዳንን ከቢድ ከባቢያዊ ሓደጋ ክተስዕበሉ ትኽእል እያ ትበሃል ዘላ መርከብ፣ ልክዕ ከምታ ብ1989 ከቢድን ብዓለም ደረጃ ድማ ክሳብ ሕጂ ተዘካሪ ዘሎ በከላ ባሕሪ ኣስዒባ ዝነበረት ኤክሶን ቫልደዝ እትበሃል መርከብ፣ ብዝመሳሰል ኣገባብ ኣብዚ እዋን ኣብ መትና 150,000 ሜትሪክ ቶን ነዳዲ ወይ ድማ ከባቢ 1.1 ሚልዮን በርሚል ነዳዲ እያ ኣብ መትና ጽዒና ዘላ። ማዕከን ዜና ሮይተርስ ብወገኑ፣ እዛ መርከብ ጽዒናቶ ዘላ ነዳዲ ክፈስስ እንድሕር ጀሚሩ፣ ኣብ ዓለም ቅድሚ ሕጂ ተራእዩ ዘይፈልጥ፣ ወላ እውን ነቲ ናይ ኤክሶን ቫልዴዝ ብከላ ብዝሓልፍ መልክዕ ከቢድ ከባቢያዊ ሓደጋ ከተስዕብ ከም እትኽእል እዩ ገሊጹ ዘሎ። ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ብወገኑ፣ እዛ መርከብ ኣብ መትና ዘሎ ነዳዲ እንድሕር ፈሲሱ፣ ኣብ ቀይሕ ባሕሪ ከቢድ ከባቢያዊ ዕንወት ከስዕብ ይኽእል እዩ ኢሉ ኣሎ። እዛ መርከብ ክተስዕቦ እትኽእል ናይ ባሕሪ ዕንወት ካብዘን ሰለስተ ሃገራት ማለት ካብ ኤርትራ፣ ሱዳንን የመንን ሓሊፉ እውን ንከም ገማግም ቀይሕ ባሕሪ ስዑዲ ዓረብ እውን ከረኻኽበሉ ከም ዝኽእል እዩ ዝትንተን ዘሎ። ብሓፈሻ እዛ መርከብ ኣብዚ እዋን 130 ኪሎ ሜተር ካብ የመን፣ 65 ኪሎ ሜተር ካብ ኤርትራ፣ 756 ኪሎ ሜተር ካብ ደቡባዊ ምብራቕ ሱዳን ርሒቓ እያ ዘላ። እዛ ካብ ዒራቕ ናብ ግሪክ ተምርሕ ዝነበረት ዘይተጻረየ ነዳዲ ጽዒና ዘላ መርከብ፣ መጀመርታ ኣብ ልዕሊኣ መጥቃዕቲ ምስ ተፈጸመ፣ እቶም ኣብ መትና ዝነበሩ ሩስያውያንን ደቂ ፊሊፒንስን ሰራሕተኛታታ ብናይ ሕብረት ኤውሮጳ ልፍንታዊ ሓይሊ ድሒኖም ናብ ዝቐረበ ዝወሓሰ ሃገር ዝኾነ ጅቡቲ እዮም ተወሲዶም። ኣብዚ እዋን ኣብ መንጎ ላዕለዎት መራሕቱ ኣብ ውሽጣዊ ዘይምስምማዕ ኣትዩ ዘሎ ህወሓት፣ ኣብ ዝኾነ ቦታ ብኢደ ዋናዊ ኣካይዳ ዝውሰን ዘሎ ምደባን ምልዓልን ኣመራርሓ ተቐባልነት የብሉን ክብል፣ ኣብዚ ቀረባ እዋን ንብግዝያዊ ምምሕዳር ክልል ትግራይ ዝተወስደ ናይ ምእላይን ምሻምን ሓለፍቲ ብዝምልከት ውሳነ ግብረ መልሲ ሂቡ። ህወሓት ኣብቲ ኣውፂእዎ ዘሎ መግለጺ፣ ካብ ውሽጢ ንምፍራስ ተሓሲቡ ክግበር ዝጸንሐ ዝተዋደደ ስርሓት ሳላ ዕቱብ ቃልሲ ህዝብናን ኣባልናን ፈሺሉ፣ መበል 14 ውድባዊ ጉባኤና ብምክያድ፣ ንድሕነት ውድብናን ህዝብናን ዝምልከቱ መሰረታዊ ውሳነታት ምሕላፍ ይዝከር። ህወሓት ንምፍራስ ነዊሕ ዝተጓዓዙ ኣብ ግዝያዊ ምምሕዳር ዘለዉ ውሱናት ኣመራርሓ፣ ንህወሓት ካብ ውሽጥን ግዳምን ቀርቂሮም ንምብታን ዝነበሮም ሕልሚ ከፍሽል ድሕሪ ምጅማሩ፣ ብውክልና ውድብ ሒዞሞ ዝጸንሑ ምምሕዳራዊ ስልጣን ካብ ሕግን ትካላውነትን ወጻኢ ብምጥቃም፣ ሕጂ እውን ዘይሕጋዊ ሽመታት ካብ ሓላፍነት ምውራድን ኣጠራኺሮም ቀጺሎምሉ ኣለዉ ብምባል፣ ነዚ ግዝያዊ ምምሕዳር ክልል ትግራይ ዝወሰዶ ውሳነ ከም ዝቃወሞን ከም ዝነጽጎን እዩ ገሊጹ ዘሎ። ህወሓት ናብ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ዘነጻጸረ ዝሃቦ መግለጺ ድማ፣ ካብ መፈለምቲ ኣዋርሕ እዚ ዓመት ጀሚሩ ብፕሬዚደንት ግዝያዊ ምምሕዳር ትግራይ ኣብ ልዕሊ ኣመራርሓ ህወሓት ዘነጻጸረ ክካየድ ዝጸንሐ ዘይሕጋዊ ካብ ሓላፍነት ናይ ምልዓል ስራሕቲ ትካላዊ ኣሰራርሓ ብምጥሓስ ንውድብና ናብ ሓደጋ ዘእተወ ከም ዝነበረ ኣብ ዘካየድናዮም ግምገማት ብግልጺ ዝረኣናዮ ሓቂ እዩ። ህወሓት እዞም ንውሽጣውን ፖለቲካውን ብሄራውን ሓድነት ውድብናን ህዝብናን ሓደጋ ዝኾኑ ተግባራት ብትዕግስትን ብትካላዊ ኣሰራርሓን ክእረሙ እናተቓለሰ ጸኒሑ እዩ ብምባል፣ ነቲ ተወሲዱ ዘለዉ ስጉምቲ ቅቡልነት ከም ዘይብሉ ነፍልጥ። የፍልጥ ኢሉ። ህወሓት ብተወሳኺ ኣብ ዞባ፣ ወረዳ ይኹን ኣብ ካልእ ደረጃ ኣመራርሓ ካብ ዝምደበሉን ዝለዓለሉን ስርዓት ትካላዊ ኣሰራርሓን ወጻኢ ምኻድ ዘይሕጋዊ ስለ ዝኾነ፣ በቲ ስርዓት ከይሓለፈ ዝተመደበ ወይ ዝምደብ ዝኾነ ኣባል ናይቲ ዝተመደበሉ ኮሚቴ ኮይኑ ክመርሕን ክሰርሕን ከም ዘይንኽእል እናፍለጥ፣ ብኢደ ወነናዊ ኣካይዳ ትግራይ ንምዝራግን ህወሓት ንምፍራስን ዝግበር ሽርሒ ዝተወደበ ቃልሲ ንኽግበረሉ እውን ነተሓሳስብ እዩ ኢሉ ዘሎ። ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ናብ ሃገረ ሞሮኮ ዕላዊ ምብጻሕ ብምግባር ምስ ሓለቓ ስታፍ ሰራዊት እታ ሃገር ከም ዝተራኸበን ኢትዮጵያን ሞሮኮን ኣብ ወተሃደራዊ መዳይ ዝተሓጋገዘሉ ኣገባብ ከም ዘተየን ተገሊጹ። ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ምስ ናይ ሞሮኮ ወተሃደራውያን ሰበ ስልጣን ንምርኻብ ናብ ሞሮኮ ዝገብሮ ዘሎ ዑደት ክሳብ ዕለት 29 ናይ ወርሒ 8 ክቕጽል ምዃኑ ተገሊጹ ኣሎ። ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኤርቪን ማሲንጋ ናይ ሰለስተ መዓልቲ ዑደት ንምግባር ናብ ትግራይ መቐለ ኣትዩ። ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኤርቪን ማሲንጋ ናይ ሰለስተ መዓልቲ ዑደቱ ንምክያድ መቐለ ኣብ ዝኣተወሉ እዋን ብፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳን ምክትል ፕሬዚደንት ግዝያዊ ምምሕዳር ክልል ትግራይ ጀነራል ታደሰ ወረደን ስነ ስርዓት ምቕባል ተገይሩሉ። ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣብ ትግራይ ኣብ ዝጸንሓለን ሰለስተ መዓልታት ምስ ዝተፈላለዩ ሰበ ስልጣን እቲ ክልል ኣብ መቐለ ምፍታሕ ዕጥቂ ዝካየደሉ ቦታ፣ ብኤምባሲ ሕቡራት መንግስታት ኣሜሪካ ኣብ ኢትዮጵያ ኣብ ገረዓልታ ምብራቕ ትግራይ ዝተሃንጸ ቤት ትምህርቲ፣ ከምኡ ድማ ኣብ ክልል ትግራይ ኣብ ዝተፈላለዩ ቦታታት ዝህነጽ ዘሎ ሓድሽ ፕሮጀክታት ምብጻሕ ከካይድ ምዃኑ እውን ብወገን ማዕከናት ዜና ትግራይ ተሓቢሩ ኣሎ። ኣብ ዩክሬን ሩስያ ኣብ ዘካየደቶ ሓድሽ ማዕበል ደብዳብ ብውሕዱ ሽዱሽተ ሰባት ክሞቱ እንከለዉ፣ ኣብ ትሕቲ ቅርጺ ዩክሬን ድማ ዓቢ ዕንወት ከም ዝወረደ ተገሊጹ። እቲ ሓያል መጥቃዕቲ ብልዕሊ 100 ሚሳይላትን 100 ሰብ ኣልቦ ነፈርትን ከም ዝተኻየደ ፕሬዚደንት ዩክሬን ቮሎዲሚር ዘለንስኪ ተዛሪቡ። ሩስያ ብወገና ኣብቲ ንመደበራት ጸዓት ንምዕናው ዝተኻየደ መጥቃዕቲ ዕላማታቱ ብንጹር ዝሃርም ምዕቡል ኣጽዋር ከም ዝተጠቀመት እያ ገሊጻ ዘላ። ድሕሪቲ ክዘንብ ዝሓደረ ደብዳባት ኣብ ሓያሎ ከተማታት ዩክሬን ኣገልግሎት መብራህትን ማይን ከም ዝተቋረጸ ጸብጻባት እታ ሃገር ሓቢሮም ኣለዉ። ኣስታት 20 ሰብ ኣልቦ ነፈርቲ ኣብ ልዕሊ ሰማያት ርእሰ ከተማ ዩክሬን ኪየቭ ተሃሪመን ከም ዝወደቓ ወተሃደራዊ ኣዛዚ ሰራዊት ዞባ ኪየቭ ጀነራል ሰርሂ ፖፕኮ ሓቢሩ። ነበርቲ እታ ከተማ ኣብ ትሕቲ ምድሪ ኣብ ዝርከብ ጋለርያታት፣ መንገዲ ባቡራትን ክሕብኡ ተገዲዶም ኣለዉ። ኣብ ዞባ ኪየቭ ዝርከብ ማያዊ መመንጨዊ ጸዓት ዝርከቦ መደበራትን ትሕተ ቅርጺ ማይን ከም ዝተሃርመ ድማ ሰብ መዚ ገሊጾም። ክርከብ ዝኽእል ኩሉ ትሕተ ቅርጺ ዕላማ ብምግባር ንዩክሬን ክሳብ ዝመጽእ ዘሎ ቀዝሒ ሓጋይ ናብ ጸልማት ንምእታዋ ዕላማ ዝገበረ እዩ ዝመስለኒ ክትብል ድማ ሓንቲ ኣባል ባይቶ ዩክሬን ተዛሪባ ኣላ። እቲ ደብዳባት ብውሕዱ ን15 ዞባታት ዝሸፈነ ምንባሩ ተፈሊጡ ኣሎ። ሚኒስትሪ ምክልኻል ሩስያ ጨናፍር መደበራት ኤሌክትሪክን ጋዝን ከም ዘዕነወ እዩ ጠቒሱ። ፕሬዚደንት ዩክሬን ዘለንስኪ ብወገኑ ምዕራባውያን ሃገራት ዝህብኦ ምዕቡል ኣጽዋራት ንውሽጢ ሩስያ ዕላማ ክገብር ክፍቀደሉ ደጊሙ ጸዊዑ ኣሎ። እዚ ናይ ሕጂ መጥቃዕቲ ሩስያ ድሕሪቲ ቅድሚ ሰለስተ ሰሙን ሓይልታት ዩክሬን ናብ ውሽጢ ሩስያ ብምእታው ዘካይድዎ ዘለዉ ቀጻሊ መጥቃዕቲ እዩ ዝካየድ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።